ትፈልጡ ዶ? ከምዚ ዓቢ ነገር ኮይኑ ይስምዓኩም እምበር፣ እንተወሓደሲ ሓደ ሰብ ኣሎ ናትኩም ቪድዮ ክርኢ፣ ሽምኩም ሰርች ገይሩ ኣብ ቲክቶክ ድዩ ኣብ ዩቲዩብ ቸክ ዝገብር። ብዙሓት ኣለኹም፣ 1000፣ 2000፣ 200 ገለ ሰብስክራይበር ወይ ፋሎወርስ ዝሓዝኩም፣ ግን ቪድዮ ክሳዕ ትሰርሑስ ሓሳባት ተብዝሑ፣ ፕሮግራም ትገብሩ፣ ነዊሕ ፕሮግራም፣ በቃ ክሳዕ ሓንቲ ቪድዮ ትዝርጋሕ። እንታይ ቪድዮ ሽዑ ኣብ ወርሒ ሓንሳብ ጥራይ ገለ ቪድዮ ተእትዉ። ክገርመኩም ከኣ ክንደይ ሰባት ኣለና፣ ዋላ ኣነ ናብ ንኣብነት ውሑዳት ሰዓብቲ ዘለኩም፣ ክሳብ 1000 ዋላ 100፣ 200 ገለ ዘለኩም፣ ብሽምኩም ሰርች ገይረ ግን ክርኢ ዝመጽእ። እንታይ እትዮም ምኾኑ ሎም መዓልቲ ገለ ኢለ። ግደፍዎም እቶም ብዙሕ ፋሎወርስ ዘለዎም፣ ፈቲኻ ጸሊእካ ኣብቲ FYP ስለ ዝመጹ ንሪኦም ኢና። ኣለዉ ሰባት ግን ሰርች ገይረ ዝሪኦም። ስለዚ እዞም ቪድዮ ክትዝርግሑ ትደልዩ እሞ መን ክርእየለይ እዩ፣ ኣነ ደኣ እሞ ክሳብ መደባተይ ዘዳሉ፣ ብዙሕ መደባት ከዳሉ፣ ኣዝዩ መዓዲ፣ ኣዝዩ መሃሪ፣ ኣዝዩ ጥራይ ክትብሉ፣ ኣብቲ ኣዝዩ ቃል ጠቒጥኩም ትሰርሑ ዘለኹም ሰባት ኣይትገደሱ። ብደለኩም ዝኾነ ቪድዮ ስርሑ። ምኽንያቱ ኣለና ብዙሓት ነቲ ናትኩም ቪድዮ ክንርኢ ሃነን ኢልና ንጽበ። ስለዚ ኣጆኹም ቪድዮ ስርሑ፣ ብዙሕ ከዓ ኣይትጨነቑ።